ኣስመራ ካብ ዝመደበሩ ፈነወ ኤሪ ቲቪ ዕዙዝ ሰላምታና ተቐበሉ ዝኸበርኩም ተኸታተልትና። ንሎሚ ሰሉስ 7 ነሓሰ ምሸት ዝተዳለወ ዕለታዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ኣቐዲመ ንምክትታልኩም ብኽብሪ ዝዕድም ተስፋልደት መብራህቱ እየ። ፈለማ ቀንዲ ነጥብታቱ። ፕሬዝደንት ኢሳያስ ንልኡኻት መንግስታት ኢትዮጵያን ጃፓንን ኣዘራሪቡ። መንግስቲ ኢትዮጵያን ግንባር ሓርነት ኦሮሞን ኣብ ኣስመራ ዘተ ዕርቂ ኣካይዶም። ኣብ ንኡስ ዞባታት ባረንቱን ኣቑርደትን ሰፊሕ ናይ ምቅርራብ ንጥፈታት ይሰላሰል ኣሎ። ኣብ መንጎ ስዑድያን ካናዳን ኣብ ደረጃ ምስጓግ ኣምባሳደራት ዝበጽሐ ዲፕሎማስያዊ ምስሕሓብ ተፈጢሩ። ኣሜሪካ ኣብ ልዕሊ ኢራን ተሪር ዝበለቶ በይናዊ እገዳ ኣጽኒዓ። ክሊማዊ ለውጢ ንምግታእ ወዲ ሰብ ስርዓተ ኣነባብርኡ ክቕይር ክኢላታት መኺሮም። ፕሬዝደንት ኢሳያስ ኣፈወርቂ ብፕሬዝደንት ክልል ኦሮሚያ ኣቶ ለማ መገርሳን ሚኒስተር ጉዳያት ወጻኢ ዶክተር ወርቅነህ ገበየሁን ንዝቖመ ላዕለዋይ ልኡኽ ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ተቐቢሉ ኣዘራሪብዎም። እዚ ትማሊ 6 ነሓሰ ኣብ ኣስመራ ዝተኻየደ ርክብ ኣብ ትግባረ ሓበራዊ ኣዋጅ ሰላምን ምሕዝነትን ኤርትራን ኢትዮጵያን ዘተኮረ እዩ ነይሩ። ፕሬዝደንት ኢሳያስ ኣፈወርቅን ላዕለዋይ ልኡኽ መንግስቲ ኢትዮጵያን ብተወሳኺ ብዛዕባ ኣብ ዞባ ቀርኒ ኣፍሪቃ ዘሎ እዋናዊ ምዕባለታት ዘትዮም። ዕላማ ምብጻሕ ላዕለዋይ ልኡኽ መንግስቲ ኢትዮጵያ ምስ መራሕቲ ግንባር ሓርነት ኦሮሞ ንምዝርራብ እዩ። ኤርትራን ኢትዮጵያን ብ9 ሓምለ ኣብ ኣስመራ ሓሙሽተ ዓንድታት ዘጠቓልል ሓበራዊ ኣዋጅ ሰላምን ምሕዝነትን ከም ዝኸተማ ይዝከር። ፕሬዝደንት ኢሳያስ ኣፈወርቂ ብስቴት ሚኒስተር ኣብ ሚኒስትሪ ጉዳያት ወጻኢ ሚስተር ማሳሂሳ ሳቶ ንዝተመርሐ ልኡኽ ጃፓን ትማሊ 6 ነሓሰ ኣብ መቐበሊ ኣዳራሽ ደንደን ተቐቢሉ ኣዘራሪቡ። ኣብቲ ርክብ ሚስተር ሳቶ ብ9 ሓምለ ኣብ መንጎ ኤርትራን ኢትዮጵያን ዝተኸተመ ሓበራዊ ኣዋጅ ሰላምን ምሕዝነትን ደገፍ መንግስቲ ጃፓን ገሊጹ። ልኡኽ መንግስቲ ጃፓን ብዘይካዚ ብዛዕባ እቲ ኣብ 2019 ኣብ ዮኮሃማ ጃፓን ዝካየድ ሻውዓይ ኣህጉራዊ ዋዕላ ቶክዮ ንምዕባለ ኣፍሪቃ ማለት ቲንካድ ዝምልከት መብርሂ ድሕሪ ምሃብ ንፕሬዝደንት ኢሳያስ ኣፈወርቂ ናይ ተሳታፍነት ዕድመ ኣቕሪቡሉ። እቲ ልኡኽ ብተወሳኺ ጃፓን ዘይቀዋሚት ኣባል ባይቶ ጸጥታ ንምዃን ኣብ እተካይዶ ዘላ ምንቅስቓሳት ደገፍ ኤርትራ ሓቲቱ። ፕሬዝደንት ኢሳያስ ኣፈወርቂ ድማ ብዛዕባ መስርሕ ሰላምን ዕርቅን ኤርትራን ኢትዮጵያን ብሓፈሻ ኣብ ኣስመራ ዝተኸተመ ሰላምን ምሕዝነትን ዝሰዓበ ምዕባለታትን መብርሂ ድሕሪ ምሃብ ንዝያዳ ኣድማዕነት ባይቶ ጸጥታ ኣብ ቅርጹን ጉዳይ ኣባልነቱን መሰረታዊ ምትዕርራይ ክገብር ንዝቐርብ ዘሎ ጻውዒት ኤርትራ ከም ትድግፎ ኣነጺሩ። መንግስቲ ፈደራላዊት ዲሞክራሲያዊት ሪፓብሊክ ኢትዮጵያን ግንባር ሓርነት ኦሮሞን ሎሚ 7 ነሓሰ ኣብ ኣስመራ ዘተ ዕርቂ ኣካይዶም። ነቲ ዘተ ብወገን መንግስቲ ኢትዮጵያ ፕሬዝደንት ክልል ኦሮሚያ ኣቶ ለማ መገርሳ፣ ብወገን ግንባር ሓርነት ኦሮሞ ድማ ኣቦ ወንበር እቲ ውድብ ኣቶ ዳውድ ኢብሳ እዮም ኣካይዶሞ። ኣብቲ ኣጋጣሚ ሚኒስተር ጉዳያት ወጻኢ ኢትዮጵያ ዶክተር ወርቅነህ ገበየሁ ተረኺቡ ነይሩ። ክልቲኦም ወገናት ድሕሪ እቲ ዘተ ኣብ ዘውጽእዎ ሓባራዊ መግለጺ፣ ኣብ ጉዳይ ኦሮሞን ኦሮሚያን ከምኡውን ኣብ ጉዳይ ኢትዮጵያ ብሓፈሻ ብሓባር ንምስራሕ ተሰማሚዖም። ብመሰረት ዝተበጽሐ ምርድዳእ፣ ንነዊሕ ዓመታት ኣብ መንጎ መንግስቲ ኢትዮጵያን ግንባር ሓርነት ኦሮሞን ዝነበረ ኲናት ኣኽቲሙ፣ ግንባር ሓርነት ኦሮሞ ኣብ ጉዳይ ኢትዮጵያ ብሰላማዊ መንገዲ ቃልሱ ከካይድ እዩ። ወከልቲ መንግስቲ ፈደራላዊት ዲሞክራሲያዊት ሪፓብሊክ ኢትዮጵያን ግንባር ሓርነት ኦሮሞን ኣብ መወዳእታ ንዝተሰማምዕሉ ነጥብታት ኣብ ግብሪ ንምውዓልን ንዝተረፈ ምጽፋፍን እትሰርሕ ኮሚተ ክትምስርት ተረዳዲኦም። ኤርትራውያን ነበርቲ ምብራቕ ካናዳ ዓመታዊ ፌስቲቫሎም ኣብ ዝሓለፈ ቀዳመ ሰንበት ብድምቀት ኣካይዶም። ጋዜጠኛ ሃብቶም ፍረዝጊ ንዘወሃሃዶ ትሕዝቶ ሳምሶም ሃይለ ከቕርቦ እዩ። ኤርትራውያን ነበርቲ ምብራቕ ካናዳ መበል 18 ዓመታዊ ፈስቲቫሎም ራኢ ብዕዮ ብዝብል ቴማ ካብ 4 ክሳብ 6 ነሓሰ ኣብ ከተማ ቶሮንቶ ብልዑል ማዕርግ ኣካይዶም። ናይ ሎሚ ዓመት ፈስቲቫል ሰሚናራትን ዘተን ኣብ እዋናዊ ምዕባለታትን ተራ ኣብ ወጻኢ ዝነብሩ ዜጋታት ኣብ ህንጸት ሃገርን ከምኡውን ስፖርታውን ባህላውን መደባት ዘጠቓለለ ምንባሩ ካብቲ ቦታ ዝበጽሓና ሓበሬታ ኣፍሊጡ። ሓላፊ ቆንስላዊ ጉዳያት ኣብ ካናዳ ኣቶ ኣሕመድ ኢማን ኣብ ዘካየዶ ሰሚናር፣ ንምዕባለታት ዞባና ብሓፈሻ፣ ህሉው ኩነታት ሃገር ድማ ብፍላይ ዝምልከት መብርሂ ድሕሪ ምሃብ፣ ኣብዚ ድሕሪ'ቲ ኣብ መንጎ ኤርትራን ኢትዮጵያን ዝተኸተመ ኣዋጅ ሰላምን ምሕዝነትን ተኣትዩ ዘሎ ትስፉው መድረኽ፣ ዘላቒ ምዕባለ ንምርግጋጽ ዓጸፋ ምስራሕ ከም ዘድሊ ኣገንዚቡ። ተሳተፍቲ ኣብ ዝሃብዎ ርእይቶ፣ ፈስቲቫል መንነቶምን ባህሎምን ብምዕቃብ ቀጻልነት ክብርታቶም ዘረጋገጽሉ ኣገዳሲ ሃገራዊ መድረኽ ምዃኑ ብምግላጽ፣ ብልጽግቲ ሃገር ንምህናጽ ኣብ ዝካየድ ዘሎ ጻዕሪ ዜግነታዊ ሓላፍነቶም ንምትግባር ዘለዎም ድልውነት ኣረጋጊጾም። እዚ ንሳልስቲ ዝቐጸለ ፈስቲቫል ኤርትራውያን ነበርቲ ምብራቕ ካናዳ፣ ኣብ ካናዳ ብዝቕመጡን ካብ ኤርትራ ብዝመጹን ወናማት ሙዚቀኛታትን ድምጻውያንን ደሚቑ ነይሩ። ኣብ ዞባ ጋሽ ባርካ ንኡስ ዞባታት ባረንቱን ኣቑርደትን ብመደብ መኸተ ልምዓት ኣብ ምዕቃብ ሓመድን ማይን ከምኡውን ምትካል ፈልስታት ዘተኮረ ኣድማዒ ንጥፈታት ይሰላሰል ኣሎ። እቲ ብተሳታፍነት ኩሉ ኣካል ሕብረተሰብ ዝካየድ ዘሎ ወፈራታት ልምዓት መቐጸልታ ናይቲ ኣከባቢ ንምርግጋእ ሽፋን መሬት ናብ ንቡር ንምምላስን በብከባቢኡ ዝትግበር ዘሎ ወፍሪ ምዃኑ ወኪል በዓል ስልጣን ኣግራብን እንስሳ ዘገዳምን ኣብ ዞባ ጋሽ ባርካ ኣቶ ተኸስተ ክፍለማርያም ገሊጹ። በቲ መደብ ኣብ ንኡስ ዞባ ባረንቱ ከም ዝቤ፣ ጋባ፣ ድማን ጭጎኖን ዝኣመሰለ መበቆላዊ ኣግራብ ዝርከቦ ድሮ 20,000 ፈልስታት ከም ዝተተኽለ እውን ሓቢሩ። ወኪል ሃብቲ ገረብን እንስሳ ዘገዳምን ኣብ ንኡስ ዞባ ኣቑርደት ኣቶ በርሀ ሃብቶም ብወገኑ፣ ኣቐዲሙ ኣብ ምዕቃብ ሓመድን ማይን ከምኡውን ምኹዓት ጎዳጉዲ ንፈልስታት ዘተኮረ ወፈራታት ስለ ዝተሰላሰለ፣ ልዕሊ 10,000 ዝተፈላለየ ፈልስታት ኣግራብ ከም ዝተተኽለ ኣብሪሁ። ተሳተፍቲ ብዝሃብዎ ርእይቶ፣ ዝበለሰ ኣግራብ ንምትካእን ዝባደመ መሬት ናብ ንቡር ንምምላስን ኣብ ዝካየድ ዘሎ ጻዕሪ እጃሞም ብምብርካቶም ሓጎስ ከም ዝስምዖም ብምግላጽ፣ ዝተተኽለ ኣግራብ ግቡእ ሓለዋን ክንክንን ክግበረሉ ተላብዮም። ንመካይን ዝግበር ግቡእ እዋናዊ ክንክን ክሳራታትን ሓደጋታትን ኣብ ምውጋድ ዘለዎ ተራ ብቐሊል ዝጥመት ኣይኮነን። ስለ ዝኾነ ድማ ኣብ ኣተሓሕዛን ክንክንን መካይን ዘተኮረ ጎስጓስ ተጀሚሩ ኣሎ። ወኪል ኤሪና ቢንያም ፍስሃጽየን ንዘዳለዎ ጸብጻብ ተኽለብርሃን ትካቦ ከቕርቦ እዩ። ወኪል ጃፓናውያን ኩባንያታት ተሽከርከርቲ ቶዮታ፣ ኮማትሱን ያማሃን ኣብ ኤርትራ ዝኾነ ኤርትራዊ ኩባንያ ዓንበርበብ ሸር ካምፓኒ ምስ ሊብያ ኦይል ኤርትራ ብምትሕብባር ኣብ ኣተሓሕዛን ክንክን መካይን ዘሎ ኣፍልጦ ንምዕባይ ዝዓለመ ጎስጓስ ይካየድ ኣሎ። እዚ ብቐንዱ ኣብ መራሕትን ወነንትን መካይን ዘተኮረ ካብ 31 ሓምለ ክሳብ 31 ነሓሰ ንሓደ ወርሒ ዝቕጽል ጎስጓስ ንግዚኡ ብጽብ ዝበለ ኣብ ኣስመራን ዓሰብን ተጀሚሩ ከም ዘሎ፣ ኣብ ቀጻሊ ግን ምስ ሚኒስትሪ ዜና ብምርድዳእ ብሰፊሑ ክቕጽል ምዃኑ ኣካያዲ ስራሕ ዓንበርበብ ሸር ካምፓኒ ኣቶ ግርማይ ኣብርህ ምስ ኤሪና ኣብ ዝገበሮ ቃለ መሕትት ሓቢሩ። ኣብ ኤርትራ ዘሎ ተመክሮ ናይ ኣተሓሕዛ ማካይን፣ ኣብ ኤርትራ ዘሎ ባህሊ ናይ ምዕቡል ኣተሓሳስባ ናይ ኣካይዳ ወይ ናይ ኣመራርሓ ናይ ማካይን ኣዝዩ ምዕቡል እዩ። ከም ኣብነት ናይዚ ስጋዕ ሕጂ ዝሰርሓ ኣለዋ ማካይን ነዊሕ ዓመታት ዝገበራ ስጋዕ እዚ ሕጂ ሓደ ካብቲ ኣውንታ ክነኣድ ዘለዎ ኣተሓሕዛና እዩ። ኣብዚ ግዜ እዚ ግን ክትሪኤን ከለኻ ብፍላይ እዘን ሓደሽቲ ዝኣትዋ ዘለዋ ተሽከርከርቲ ከምቲ ናይ ቀደም ዘይኮነስ ብፍሉይ እቲ ኣፍልጦ ቁሩብ ስለ ዝጎደለ ኣብቲ ሕብረተሰብ ነዚ ዓይነት ኣፍልጦ እዚ ክፈልጥ ጎስጓስ ነካይድ ኣለና። መካይን ግቡእ ክንክን ምስ ዝግበረለን ንዝነውሐ ግዜ የገልግላ ጥራይ ዘይኮነ፣ ኣብ ምንካይ ክሳራታትን ሓደጋታትን እውን ኣስተዋጽኦ ከም ዝገብራ ዝጠቐሰ ኣቶ ግርማይ፣ ብግዜን ኪሎ ሜተርን ግቡእ ክንክን እትረክብ መኪና ሞተረ ከየውረደት ክሳብ 1 ሚልዮን ኪሎ ሜተር ክትጓዓዝ ከም እትኽእል ብዝርዝር ድሕሪ ምብራህ፣ ኣብዚ ዝካየድ ዘሎ ጎስጓስ ኩነታት ናይተን መካይን ድሕሪ ምፍታሽ ንቐጻሊ ክግበር ብዛዕባ ዘለዎ ምኽርን ሓበሬታን ከም ዝወሃብ ኣረዲኡ። ኣብዚ እዋን እዚ ብፍላይ ኣብ ኣተሓሕዘአን ብግዜን ኪሎ ሜተርን ኣብ ክንዲ ሰርቪስ ምግባር ግቡእ ሰርቪስ ስለ ዘይገብራ ዘለዋ ከም ሳዕቤን ናቱ ከኣ ብዙሕ ክሳራታት ተጓንፍ ስለ ዘሎ ነዚ ክሳራታት እዚ ንምድሓን ኢና ነዚ መደብ እዚ ሒዝና። ምናልባሽ ንሕና ከም ዓንበርበብ ሸር ካምፓኒ ከም ሃገራዊ ኩባንያ መጠን ኣብዚ ሃገር ዝኣቱ ንብረት እውን ስለ ዝምልከቶ ብዝተኻእለ መጠን ነቲ ዝኣተወ ንብረት ነዊሕ ከገልግልን ውሑድ ወጻኢታት ክህልዎን ነዚ ምርኩስ ብምግባር ነዚ መደብ እዚ ሓንጺጽና ማለት እዩ። ናብ 26 ዓማዊሎም ዝርከብሉ ቦታታት እናተንቀሳቐሱ ን390 መኻይን መርኣያ ኣገልግሎት ክህቡ ምዃኖም ዝገለጸ ኣቶ ግርማይ፣ ከም ኣካል ናይቲ ጎስጓስ ኣፍልጦ መራሕቲ መኻይን ንምዕባይ ካብ ዝተፈላለያ መንግስታዊ ትካላት ንዝተዋጽኡ 270 መራሕቲ መኻይን ኩባንያ ዓንበርበር ካብ እንግሊዝኛ ናብ ትግርኛ ብዝተርጎማ መወከሲት መጽሓፍ ናይ ሰለስተ መዓልቲ ኣስተምህሮ ከም ዝተዋህበ ኣፍሊጡ። ቀዳመይቲ ኣብ ቦታ ዓሚል ብምኻድ ግቡእ ሰርቪስ ምግባር። ኣብ ቦታ ዓሚል ከድና ነተን ማካይን ኣቐዲምና ቆጸራ ንሕዘሎም ማለት እዩ። ብኡ መሰረት ሰርቪስ ክግበረለን ዘሎ ሰርቪሳብል ኣይተምስ ዝበሃል ኣሎ። 31 ኣካላት ናይ ማኪና ከይዶም ኣባላትና ሰርቪስ ገብሩሎም ማለት እዩ። ነፃ ብጉልበት ይፍተሻ፣ ምቕያር ዘድልዮ ተኣ ኮይኑ ይቕየር፣ ኣጃስትመንት ዘድልዮ ተኣ ኮይና ኣጃስትመንት። ኩነታት ናይተን ማካይን ድሕሪ ምፍታሽ እቲ ክግበር ዘለዎ ሓበሬታታት ምትሕልላፍ ማለት እዩ። እታ ማኪና እንታይ ከመይ ኩነታት ኣላ፣ ድሕሪ ሕጂ ብኸመይ ክሕዝወን እዮም፣ ንድሕሪ ሕጂ ኸ ብኸመይ ክቆጻጸርወን እዮም። ሓደ ሶፍትዌር ኣዳሊና ኣለና። እቲ ሶፍትዌር እታ ማኪና ብግዜን ኪሎ ሜተርን ግዜኣ ምስ ኣኸለ ትሕብር ማለት እዩ። እሳ ሕጂ ኣብቲ ኮምፒውተሮም ኣእቲና ድሕሪ ሕጂ ብኸመይ ክከታተልወን ከም ዘለዎም ክገብርና ማለት እዩ። ብዘይካዚ ሓንቲ መኪና ብግዜን ኪሎ ሜተርን ነዊሕ ምስ ተጓዓዘት ከም ዘእከለት ዝሕብር መቆጻጸሪ ሶፍትዌር ንምስራሕ ድልው ኮይኑ ከም ዘሎ ኣነጺሩ። ሓላፊ ምምሕዳር ፋይናንስን ሊብያ ኦይል ኤርትራ ኣቶ መንግስቱ ተሰማ ብወገኑ፣ እቲ ብዓንበርበብ ሸር ካምፓኒ ዝተበገሰ ናይ ጎስጓስ መደብ ኣገዳስነቱ ዕዙዝ ስለ ዝኾነ፣ ኩባንያኦም ክጽንበሮ ከም ዝመረጸን ናውቲ ብምቕራብ ናቱ ኣስተዋጽኦ ይገብር ከም ዘሎን ገሊጹ። ብዓንበርበብ ሸር ካምፓኒን ሊብያ ኦይል ኤርትራን ዝግበር ዘሎ ናይ ስራሕ ናይ መኻይን ምትዕርራይ ኣገልግሎት ወይም ሰርቪስ ናይ ምሃብ ናይ ብሓቂ ናይ መኻይን ዕድመ ናይ ምንዋሕ፣ ናይ መኪና ኣዘዋውራ ጥንቃቐ ናይ ምግባር፣ እታ መኪና በብግዚኡ ዘይቲ፣ ማይ ክቕየረላ ከም ዘለዎ፣ እዚ ኩሉ ናይ ብሓቂ እንታይ ዝበሃል ዓብዪ ውፅኢት ከም ዘምፅእ እርግፀኛ እየ። እዚ ኣገልግሎት ቴሌቪዥን ኤርትራ እዩ። ዝስዕብ ኣህጉራዊ ዜናታት እዩ። ምሳና ጽንሑ። ኣብ መንጎ ስዑድያን ካናዳን ኣብ ደረጃ ምስጓግ ኣምባሳደራት ዝበጽሐ ዲፕሎማስያዊ ምስሕሓብ ተፈጢሩ። ሻም ተወልደ ዘዳለዎ ዜናዊ ጸብጻብ ኣሎ፣ ይስዕብ። መንግስቲ ስዑድ ዓረብ፣ ካናዳ ውሽጣዊ ጉዳያት ሃገሩ ቅሉዕ ምትእትታው ስለ ዝገበረት፣ ኣምባሳደራ ውሽጢ 24 ሰዓታት ካብ ሃገሩ ክወጽእ ብ6 ነሓሰ ኣዚዙ። ስዑድያ ብዘይካዚ ኣብ ካናዳ ዝርከብ ኣምባሳደራ ክትስሕብ ምዃና፣ ከምኡውን መንገዲ ኣየር ስዑድያ ናብ ካናዳ ክገብሮ ዝጸንሐ በረራ ከም ዘቋርጽ ኣፍሊጣ ኣላ። ካናዳ ብዛዕባ እዚ ምዕባለታት እዚ ዛጊት ዝሃበቶ ወግዓዊ መግለጺ እኳ እንተዘየለ፣ ኣምባሳደር ኣብ ስዑድያ ግን መንግስቲ ስዑድያ ክወስዶ ንዝጸንሐ ጸጥታዊ ስጉምታት ብዕሊ ክነቅፍ ጸኒሑ እዩ። ብሰንኪ እዚ ዲፕሎማስያዊ ምትፍናን ኣብ መንጎ ክልቲአን ሃገራት ዝጸንሐ ንግዳዊ ሽርክነትን ወፍርን ከምኡውን ምትሕብባር ኣብ ጽላት ትምህርቲ ከቋርጽ ምዃኑ ሚኒስትሪ ጉዳያት ወጻኢ ስዑድያ ከም ዝሓበረ ማዕከናት ዜና እታ ሃገር ኣቃሊሐን። ስዑድያ ኣብ ካናዳ ዝመሃሩ ዘለዉ 15,000 ዜጋታታ ብምስሓብ ትምህርቶም ኣብ ብሪጣንያን ኣሜሪካን ዝቕጽልሉ ባይታ ተናዲ ከም ዘላየን ማዕከናት ዜና ካናዳ ሓቢረን። ስዑድያ ንኣሜሪካ ተኸቲላ ካልኣይቲ ዝዓበየት ሸማቲት ወተሃደራዊ ኣጽዋርን ንብረትን ካናዳ ምዃና ዝጠቕሱ ጸብጻባት፣ እዚ ተፈጢሩ ዘሎ ዲፕሎማስያዊ ምትፍናን ኣብ ልዕሊ ካናዳ ቁጠባዊ ክሳራታት ከስዕብ ከም ዝኽእል ይገልጹ። ኣሜሪካ ካብ ስምምዕ ኒውክሌሳዊ መደባት ኢራን ድሕሪ ምውጻእ ኣብ መንጎ ክልቲአን ሃገራት ዝጸንሐ ዲፕሎማስያዊ ዘይምቅዳው እናሓርፈፈ ክመጽእ ምጽንሑ ይፍለጥ። ኣብ ልዕሊ ኢራን ተወሳኺ እገዳ ከጽንዕ ምዃኑ ክገልጽ ዝጸንሐ ምምሕዳር ፕሬዚደንት ትራምፕ ድማ ግብ ተግባራዊ ገይርዎ ኣሎ። እዚ በይናዊ ስጉምቲ እዚ ነቲ ክልተኣዊ ምትፍናን ከጋድዶ ከም ዝኽእል ናይ ቀረባ ተዓዘብቲ ይገልጹ። ብዛዕባ እዚ ኣማኑኤል ተስፋይ ዘዳለዎ ዜናዊ ጸብጻብ ኣሎ፣ ሳምሶን ሃይለ ከቕርቦ እዩ። ኣሜሪካ ሎም 7 ነሓሰ ኣብ ልዕሊ ኢራን ተሪር ዝበለቶ በይናዊ እገዳ ኣጽኒዓ። እዚ ሓድሽ እገዳ ብቐንዱ ኣብ ልዕሊ ቁጠባ ኢራን ጸቕጢ ንምፍጣር ዝዓለመ ምዃኑ ሰብ መዚ ኣሜሪካ ሓቢሮም ኣለዉ። ኣሜሪካ ኣቐዲማ እውን ኣብ ልዕሊ ኢራን ተደጋጋሚ እገዳታት ከም ዘጽደቐት ዝፍለጥ ኮይኑ፣ እዚ ስጉምቲ እዚ ኣብ ልዕሊ እታ ሃገር ኩሉ መዳያዊ ጸቕጢ ብምፍጣር ንዲፕሎማስያውን ቁጠባውን ዝምድና ክልቲአን ሃገራት መሊሱ ክሕርፍፎ ከም ዝኽእል ናይ ቀረባ ተዓዘብቲ ይገልጹ። ኣብ ዝሓለፈ ወርሒ ጉንበት ካብ ኣህጉራዊ ስምምዕ ኒውክሌሳዊ መደባት ኢራን ብወግዒ ዝወጸት ኣሜሪካ፣ ኣብ ታሪኽ ኢራን ዝኸረረ ምዃኑ ዝገለጸቶ እገዳታት ከም እተጽድቕ ምጥንቃቓ ኣይርሳዕን። ነቲ ስጉምቲ ዝኾነነት ኢራን፣ ኣሜሪካ ኣብ ልዕሊኣ ትገብሮ ዘላ ስነ ኣእምራዊ ኲናት ከተቋርጾ ጸዊዓ። ኣብ ልዕሊ ኢራን ዝውሰድ ዘሎ ተደጋጋሚ ናይ እገዳ ስጉምትታት ኣብታ ሃገር ንዝነጥፋ ኩባንያታት ኤውሮጳ እውን ኣብ ሓደጋ ኣእትይወን ከም ዘሎ ጸብጻባት ይሕብሩ። በዚ ዝተሻቐለ ኤውሮጳዊ ሕብረት ምስ ኢራን ንግዳዊ ምትእስሳር ንዘለወን ትካላት ኣህጉር ካብቲ እገዳታት ንምክልኻል ዘኽእል ሕጊ ብ6 ነሓሰ ምውጽኡ ዝፍለጥ እዩ። እቲ ሕጊ ዝኾነ ትካል ኣባል ሃገር ኤውሮጳዊ ሕብረት ብእገዳታት ኣሜሪካ ኣብ ልዕሊ ኢራን ከይምእዘዝ፣ ከምኡውን ብውሽጣዊ ሕጋጋት ኣሜሪካ ንዝወሃብ ፍርዳዊ ብይን ኣፍልጦ ከይህብ ዝብል ምዃኑ ምዃኑ ሰብ መዚ እቲ ሕብረት ገሊጾም። ኣሜሪካ ኣብ ኢራን ተዋፊረን ዘለዋ ኩባንያታት ኤውሮጳ ካብቲ እገዳ ክስዕብ ንዝኽእል ክሳራ ንምድሓን ኣብ ውሽጢ 3 ኣዋርሕ ካብታ ሃገር ክወጻ ኣቐዲማ ምሕባራ ይዝከር። ሳዕቤናቱ እናጎልሐ ዝመጽእ ዘሎ ክሊማዊ ለውጢ ንምግታእ ወዲ ሰብ ስርዓተ ኣነባብርኡ ክቕይር ክኢላታት ኣከባቢ መኺሮም። ዝዓበየ ክፋል መነባብሮ ወዲ ሰብ ኣብ ከሰልን ካልእ ንኣከባቢ ብኣሉታ ዝጸሉ ምንጪ ጸዓትን ከም ዝምርኮስ ዝጠቐሱ እቶም ክኢላታት፣ ኣብዚ እዋን እዚ ዝረአ ዘሎ መጠን ሙቐትን ሳዕቤናቱን ውጽኢቱ ምዃኑ ኣረዲኦም። ተጠቃምነት ብከላ ኣልቦ ጸዓት ምስ ዘይቀላጠፍ፣ መጠን ዋዒ ካብ ግምት ክኢላታት ወጻኢ ክውስኽ፣ በዚ ድማ መጠን ምከት በረድ ክብ ክብልን ሓደጋታት ዕልቕልቕ ክውስኽን ከም ዝኽእል ይእመት ኣሎ። ኣብዚ እዋን እዚ ኣብ ሰፊሕ ክፋላት ኤውሮጳን ገለ ከባቢታት ኣሜሪካን ዝረአ ዘሎ ልዑል መጠን ሙቐትን ዘውርዶ ዘሎ ሰብኣውን ማሕበረ ቁጠባውን ክሳራታትን ሳዕቤናት ክሊማዊ ለውጢ ምዃኑ ይግለጽ። ኣብ ክፍለ ሃገር ካሊፎርኒያ ሕቡራት መንግስታት ኣሜሪካ ተኸሲቱ ዘሎ ኣብ ታሪኽ እታ ክፍለ ሃገር ዝዓበየ ሓደጋ ባርዕ መሮር ግጉይ ንጥፈታት ወዲ ሰብ ዝመንቀሊኡ ክሊማዊ ለውጢ ዘስዓቦ ምዃኑ እውን ክኢላታት ይገልጹ። ብዘይካዚ ኣብ ስጳኛን ፖርቱጋልን ተኸሲቱ ዘሎ ተመሳሳሊ ሓደጋታት ባርዕ ናቱ ሳዕቤናት ምዃኑ ይግለጽ። ጆርጅያን ኔቶን ንመጠንቀቕታ ሩስያ ዕሽሽ ብምባል ሰፊሕ ምዃኑ ዝተገልጸ ሓባራዊ ወተሃደራዊ ልምምድ የካይዱ ከም ዘለዉ ተቓሊሑ። እዚ ሰራዊት ጆርጅያ ምስ ሰራዊት ኣሜሪካን ጀርመንን ኣብ ወሰናስን ሩስያ ዘካይድዎ ዘለዉ ወተሃደራዊ ልምምድ ንራብዓይ ተኸታታሊ ዓመቱ ይካየድ ከም ዘሎ ዝሕብሩ ጸብጻባት ክሳብ ፍርቂ ነሓሰ ክቕጽል ምዃኑ የረድኡ። ኣብዚ ወተሃደራዊ ልምምድ ብሄሊኮፕተራት፣ ታንክታትን ድሩዓት መካይንን ዝተሰነየ ልዕሊ 1170 ኣባል ሰራዊት ኣሜሪካ ይሳተፍ ከም ዘሎ ጸብጻባት ይገልጹ። ኣባል ኔቶ ዘይኮና ዩክሬን፣ ኣርሜንያን ኣዘርቤጃንን ኣብቲ ወተሃደራዊ ልምምድ ይሳተፋ ከም ዘለዋ እውን ይጥቀስ። ሩስያን ጆርጅያን ብጉዳይ እጀታ ዞባ ዶብ ኦስቲያ ኣብ 2008 ናብ ወተሃደራዊ ረጽሚ ድሕሪ ምእታወን እቲ ወጥሪ ዛጊት ሰላማዊ መዓልቦ ከም ዘይረኸበ ጸብጻባት ይሕብሩ። ሩስያ ነዚ ሓድሽ ወተሃደራዊ ልምምድ ብዝምልከት ዛጊት ዘውጽአቶ መግለጺ እኳ እንተዘየለ፣ ተመሳሳሊ መልሰ ግብሪ ክትወስድ ከም እትኽእል ግን ይእምቱ። ሓይልታት ጸጥታ ፔሩ ጠንቂ ጸጥታውን ማሕበረ ቁጠባውን ጸገማት ኮይኑ ከም ዝጸንሐ ኣብ ልዕሊ ዝተገልጸ ብርክት ዝበለ ዘይሕጋዊ መዐደኒታት ወርቂ ናይ ምዕናው ስጉምቲ ወሲዶም። ንሳቶም ኣብዚ ዝሓለፈ ቀዳመ ሰንበት ኣብ ዞባ ኣማዞን ብዘካየድዎ ስርሒት ነቲ ዘይሕጋዊ ዕደና ዝግልገለሉ ማዓስከራትን ማሽነሪታትን ብምዕናው ሓያሎ ሰራሕተኛታት ኣብ ትሕቲ ቀይዲ ከም ዘእተዉ ሓቢሮም። እቲ ስርሒት ኣብ ካልእ ከባቢታት እውን ከም ዝቕጽል ሰብ መዚ ጸጥታ ፔሩ ይገልጹ ኣለዉ። ኣብ ዞባ ኣማዞን ብዝካየድ ዘይሕጋዊ ዕደና ወርቂ ብመንገዲ ጸሊም ዕዳጋ ዓመታዊ ቢልዮናት ዶላር ከም ዝዝመት፣ ከም ሳዕቤኑ ድማ ኣብ ቁጠባ እታ ሃገር ምምዝባዕ ከም ዝፍጠር ይግለጽ። ብዘይካዚ እቲ ዘይሕጋዊ ንጥፈት ጠንቂ ገበናትን ብከላ ከባብን ኮይኑ ምጽንሑ መንግስቲ እታ ሃገር ይሕብር። ኣብ ንጥፈታት ዘይሕጋዊ ዕደና ብዘጋጥም ሓደጋታት ህይወት ብዙሓት ሰባት ከም ዝጠፍእ እውን እቲ ሓበሬታ ወሲኹ የረድእ። ኣብ ደሴት ሃዋይ ሕቡራት መንግስታት ኣሜሪካ ንልዕሊ 3 ኣዋርሕ ከቢድ ንዋታውን ኣከባብያውን ዕንወት ዘውረደ እሳተ ጎመራዊ እምባ ኪላውያ ኣብ 6 ነሓሰ ንጥፈታቱ ብምዝሓሉ ኣብቲ ከባቢ ኣንጠጥዩ ዝጸንሐ ሓደጋ ብተዛማዲ ከም ዝነከየ ተሓቢሩ። ውዱእ መደምደምታ ዘይሃቡ ክኢላታት ትሕተ ምድራዊ ምንቅስቓሳት ኣሜሪካ ክሳብ ዝሓለፈ ሰሙን ውሕጅ ላቫ ዝተፍእ ዝነበረ ኣፍ ናይቲ እሳተ ጎመራዊ እምባ ዋሕዙ ናብ ጸረርታ ከም ዝተቐየረ ኣረዲኦም። መጠን ክትፋእ ዝጸንሐ ጋዝ ሳልፈር ዳይኦክሳይድ ኣብዚ እዋን ኣመና ነክዩ ብምህላው ግን እቲ እሳተ ጎመራ ናብ ደረጃ ሙሉእ ምዝሓል የምርሕ ከም ዘሎ ዘመልክት ምዃኑ እዮም እቶም ክኢላታት ዝገልጹ። ይኹን እምበር እቲ ኩነታት ግዝያዊ ምቁራጽ ክኸውን ስለ ዝኽእል እቲ እሳተ ጎመራዊ እምባ ሙሉእ ብሙሉእ ንጥፈታቱ ቋሪጹ ክበሃል ከም ዘይከኣል እዩ ዝሕበር ዘሎ። እዚ ኣብ ደሴት ሃዋይ ብ3 ግንቦት ዝጀመረ ነትጒ እሳተ ጎመራ ኣስታት 25 ኣፋት ብምኽፋት ንሰፊሕ ክፋል ናይታ ደሴት ብላቫ ከም ዘዕለቕለቖ ይፍለጥ። ነዚ ዕለት ዝተዳለወ ዜናዊ መሰናድኦ ናብ ዝተፈጺሙ ኣሎ። ስለ ምክትታልኩም ኣዚና ነመስግን። ሰላም። ሰላም፣ ከመይ ጸኒሕኩም ክቡራት ተዓዘብትና? ዕለታዊ ዜና ስፖርት እንሆ። ኤርትራውያን ተቐዳደምቲ ዳንኤል ተኽለሃይማኖትን ናትናኤል ብርሃንን ዝሳተፍዎ ዘለዉ ቱር ደ ፖሎኝ ትማሊ ሳልሳይ መድረኹ ኣሰላሲሉ ነይሩ። እዚ ዝስዕብ ውጽኢት ድማ ተረኺብዎ። ኣብዚ ንመበል 75 ግዜኡ ዝካየድ ዘሎ ውድድር ተቐዳደምቲ ካብ ስታዲ ስላስኪ ተበጊሶም ኣብ ዛብር ዝዛዘምዎ ናይ 140 ኪሎ ሜትር ውድድር እዮም ኣካይዶም። ኮሎምቢያዊ ተቐዳዳማይ ጋንታ ኩዊክ ስቴፕ ፍሎረስ ኣልቫሮ ጆዝ ሆደግ ድማ ንዝተመደበ ርሕቀት ብ3 ሰዓት 9 ደቂቕን 59 ካልኢትን ብምዝዛም ተዓዋቲ ክኸውን እንከሎ፣ ኣባል ጋንታ ኮፊደስ ዝኾነ ዳንኤል ግዜ ከይከሰረ መበል 94፣ ናይ ጋንታ ዳይሜንሽን ዳታ ናትናኤል ብርሃን እውን ብተመሳሳሊ ግዜ ከይከሰረ መበል 105 ደረጃታት ሒዞም። ኣብ ናይ ግዜ ውድድር ኣልቫሮ ጆዝ ሆደጊ ብ9 ሰዓት 25 ደቂቕን 27 ካልኢትን ዝመርሕ ዘሎ። ዳንኤልን ናትናኤልን ካብዚ መሪሕነት ሒዙ ዘሎ ተቐዳዳማይ 22 ካልኢት ድሒሮም መበል 92 ከምኡ ድማ መበል 103 ተርታ ተሰሪዖም ኣለዉ። ኣብ ናይ ነጥቢ ውድድር እውን እንተኾነ ኣልቫሮ ጆዝ ሆደጊ ብ58 ነጥቢ መሪሕነት ሒዙ ዘሎ። ኣብ ናይ ዓቐበት ቅልስ ድማ ሚካል ፓሉታ 3 ነጥቢ ኣዋህሊሉ ጻዕዳ ነጠብጣብ ዘለዋ ማልያ ወድዩ ይርከብ። ትረክ ሴጋፍሮድ ብጋንታ ኣብ ዝካየድ ውድድር ብ28 ሰዓት 17 ደቂቕን 27 ካልኢትን ትመርሖ ኣላ። ራብዓይ መድረኽ ቱር ደ ቦሎኝ ሎሚ ካብ ጃውሮዝኖ ተበጊሱ ኣብ ሽጅርክ ብዝዛዘም ናይ 179 ኪሎ ሜትር ውድድር ክቕጽል እዩ። ኣብዛ መድረኽ ኣርባዕተ ዓቐበታት ተሰሪዐን ኣለዋ። ኣብ 2015 ከተማ ቤይጂን ኣብ ዘእንገደቶ ቻምፒዮን ኣትሌቲክስ ዓለም ንኤርትራ ናይ ፈለማ ወርቂ መዳልያ ዘዕተራ ኦሎምፒካዊ ኣትሌት ግርማይ ገብረስላሴ ኣብ ኢጣልያ ኣብ ዝተኻየደ ናይ 11 ኪሎ ሜትር ውድድር ካልኣይ ተርታ ከም ዝሓዘ ወግዓዊ መርበብ ሓበሬታ ናይቲ ውድድር ኣፍሊጡ። እዚ ዓመታዊ ዝካየድ ካስተል ቦኖ ዝተሰምየ ውድድር ካብ ዝተፈላለያ ሃገራት ዝመጹ ብርክት ዝበሉ ሓያላት ኣትሌታት ከም ዝተሳተፍዎን ካብ መፈለምትኡ ሓያል ተወዳዳርነት ዝተንጸባረቐሉ ምንባሩን እዩ ዝግለጽ። ኤርትራዊ ኣትሌት ግርማይ ገብረስላሴ ንዝተመደበ ርሕቀት ብ34 ደቂቕን 54 ካልኢትን ብምዝዛም እዩ ካልኣይ ተርታ ክሕዝ ክኢሉ። ነዚ ውድድር ብሩንዳዊ ሂኩንኩንዶ ብ34 ደቂቕን 50 ካልኢትን ክዕወተሉ እንከሎ፣ ኬንያዊ ኮሲምበል ከኣ ሳልሳይ ደረጃ ብምሓዝ ምስ ግርማይ ኣብ ፖድዩም ክድይቡ ክኢሎም። ኣብዚ ሓደ ዙርያ 1.1 ኪሎ ሜትር ርሕቀት ዝነበሮን 37 ዲግሪ ሴንቲግሬድ ሙቐት ዝተመዝገበሉን ውድድር መብዛሕትኡ ዓቐበታት ዝጸዓቖ ከም ዝነበረ ይግለጽ። ብሩንዳዊ ሂኩንኩንዶ ኣብ መወዳእታ ሰለስተ ዙርያታት ብምህዳም ክቕልሶ እኳ እንተኸኣለ፣ ኣብቲ ናይ መወዳእታ ዙርያ ግን ኤርትራዊ ግርማይ ብውልቁ ብዝገበሮ ጻዕሪ ከርክቦ ክኢሉ እዩ። ኣብ መዛዘሚ ከኣ እዞም ክልተ ኣትለታት ብቕጽበታዊ ውድድር እዮም ተፈላልዮም። ነዚ ውድድር ኤርትራዊ ግርማይ ገብረስላሴ ኣብ 2014 ተዓዊትሉ ምንባሩ ዝፍለጥ እዩ። ኣብ መወዳእታ ወርሒ ናይዚ ዓመት ኣብ ማራቶን ፉካኩ ዝወዳደር ኣትሌት ግርማይ ገብረስላሴ ድሕሪ ሓደ ወርሒ ኣብ ውድድር ፍርቂ ማራቶን ፊላደልፊያ ሕቡራት መንግስታት ኣሜሪካ ክወዳደር ይዳሎ ከም ዘሎ ዝረኸብናዮ ሓበሬታ የረድእ። ናይ ዋንጫ ዓለም ዝገደመ ተጻዋታይ ኢሳም ኢልሓዳሪ ካብ ኣህጉራዊ ጸወታታት ተፋንዩ። እዚ ወዲ 45 ዓመት ሓላው ልዳት ኣብ 1996 ንፈለማ እዋን ንሃገራዊት ጋንታ ግብጺ ድሕሪ ምውካሉ ብሓፈሻ ኣብ 159 ጸወታታት ኣብ ሜዳ ክረኣይ ክኢሉ እዩ። ኢልሓዳሪ ምስዛ ብፈርዖናውያን እትልለ ሃገራዊት ጋንታ ኣርባዕተ ግዜ ማለት ኣብ 1998፣ 2006፣ 2008 ከምኡ ድማ ኣብ 2010 ንዋንጫ ሃገራት ኣፍሪቃ ክዕወት ክኢሉ እዩ። ኣብ ናይ ሎሚ ዓመት ዋንጫ ዓለም ሃገራዊት ጋንታ ግብጺ ካብ ምድባ ክትሰግር እኳ እንተዘይከኣለት፣ ኣብ መወዳእታ ግጥም ኣንጻር ስዑዲ ዓረብ ተሰሊፉ ዝገደመ ተጻዋታይ ተባሂሉ ክስመ እንከሎ፣ ቅላዕ መቕጻዕቲ ምምካኑ ድማ ክብሪ ምስርሑ ኣይርሳዕን። እዚ ናይ ቅድም በሃር ሓላው ልዳት ክለብ ኣል ኣህሊ ንኹሉ ዝጅመር መፈጸምታ ኣለዎ። ድሕሪ ነዊሕ ምሕሳብ ካብታ ን22 ዓመታት 4 ኣዋርሕን 12 መዓልታትን ዘገልገልኩዋ ጋንታ ክፋኖ መሪጸ ኣለኹ። ንህዝቢ ግብጺ ኣብ ዋንጫ ዓለም ብምስታፍ ድሕሪ ምሕባንና ጓንተይ ምስቃል ኣገዳሲ ኮይኑ ረኺበዮ ኣለኹ ብምባል ኣብ ኩሉ ናይ ጸወታ ዘመኑ ዝሓገዝዎ ሰባት ምስጋንኡ ኣመሓላሊፉ። ብክለብ ደረጃ ግን ኢልሓዳሪ ምስ ዝርከበላ ጋንታ ኢስማኢሊ ጸወትኡ ክቕጽል እዩ። ቤልጂማዊ ከፋሊ ኣክሰል ዊስተል ካብ ቻይናዊት ክለብ ቲያንጂያን ኩዋንጂያን ናብ ጀርመናዊት ክለብ ቦርሲያ ዶርትመንድ ብ20 ሚልዮን ፓውንድ ተሰጋጊሩ። እዚ ካብ ኤውሮጳ ውድድራት ርሒቑ ኣብ ቻይና ምጽዋት መሪጹ ዝነበረ ወዲ 29 ዓመት ኣከፋፋሊ፣ ትማሊ ናይ ድሕሪ ቀትሪ እውን ምስዛ ሓዳስ ክለቡ ልምምድ ከም ዝገበረ ተገሊጹ። ድሕሪ ዋንጫ ዓለም ናብ ኤውሮጳ ምግዓዝ ቀዳማይ ዕላማየ ገይረዮ ነይረ። ኣባል ዶርትመንድ ምዃነይ ሓጎሰይ ወሰን የብሉን። ኣብ ቀዳማይ ርክበይ ናብ ዶርትመንድ ንምጽንባር ዓይነይ ዝሓስየሉ ኣይነበረንን፣ ምኽንያቱ ኣብ ዓለም ምስ ዝዓብያ ክለባት ስለ ትስራዕ ክብል ድማ እቲ ን4 ዓመታት ኣብ ዶርትመንድ ክጸንሕ ክታሙ ዘንበረ ተጻዋታይ ገሊጹ። እዚ ጎታን ኣከፋፋሊ ኣብ ናይ ሎሚ ዓመት ዋንጫ ዓለም ሃገራዊት ጋንታ ቤልጅም ኣብ ታሪኻ ዝበለጸ ሳልሳይ ደረጃ ኣብ ዝሓዘትሉ ዝነኣድ ብቕዓት ከም ዘንጸባረቐ ይግምገም። እዚ ነዛ ሃገራዊት ጋንታ 96 ግዜ ዝወከላ ተጻዋታይ ኣብ 2017 እዩ ንሩስያዊት ክለብ ዘኒት ፒተርስበርግ ገዲፉ ናብ ቻይና ኣምሪሑ። ኣብዚ ንሓደ ዓመት ጥራይ ምስ ኳንጂያን ቲያንጂያን ዝጸንሓሉ እዋን ድማ 35 ግዜ ብምስላፍ ሓሙሽተ ሸቶታት ኣመዝጊቡ እዩ። ዓቢ ስም ንዘለዎም ተጻወትቲ ዓለምና ወኪሎም ዝኾነ ሚኖ ሪዮላ ብጉዳይ ፖል ፖግባ ምስ ማንቸስተር ዩናይትድ ንምዝርራብ ትማሊ ናብ እንግሊዝ ከም ዝተጓዕዘን ዓሚሉ ካብታ ክለብ ንክወጽእ ይጽውዕ ከም ዘሎን ይግለጽ ኣሎ። ኣብ ዝሓለፈ ወቕቲ ምስ ጆዜ ሞሪኖ ከም ዘይተቓደወ ዝንገረሉ ፖግባ ኣብዚ እዋን ብዓበይቲ ክለባት ባርሴሎናን ጁቬንቱስን ይህደን ከም ዘሎ ይግለጽ። ባርሳ ኣብዚ ክዕጾ ሒደት መዓልታት ተሪፍዎ ዘሎ መስኮት ምስግጋር ዓቢ መስርሕ ንምፍጻም ባህጊ ከም ዘለዋን ንፖግባ ምስ ኮቲኞን ሜስን ኣላፊና ዝያዳ ጎልቢታ ክትቀርብ መደብ ከም ዘለዋ ይሕበር። ናይ ቅድም ክለቡ ጁቬንቱስ ዋላ እኳ ንሮናልዶ ብ100 ሚልዮን ፓውንድ ምስ ምግዓዛ ደጊማ ልዑል መጠን ባጀት ክትስልዕ ብዙሕ ከም ዘይትወናወን እንተተገልጸ፣ ምስዚ ጉልቡት ኣከፋፋሊኣ ደጊም ንምሕባር ነግፈረግ ከም ዘይትብል ይግለጽ። ስለዚ ድማ ባርኾት ወኪሉ ሚኖ ሪዮላ ብቐረባ ይከታተላ ከም ዘለዋን እዚ ዝበሃል ዘሎ ድማ ተገዳስነትን ዝያዳ ከም ዘዕዘዞን ይግለጽ። ኣብ ናይ ቅድመ ምድላው ግጥማት ምሕዝነት ብዋሕዲ ቀወምቲ ተሰለፍቱ ከዕዘምዝም ዝቐነየ ሞሪኖ፣ እዚ ናይ ፖግባ ተወሳኺ ሕማም ርእሲ ክኾኖ ይኽእል እዩ። ድሕሪ ንምፍራም ተኸላኻላይ ባርሴሎና የሪ ሚና ብኤቨርተን ምስዓራ፣ ዩናይትድ ነቲ ዓይና ኣዕሪፋትሉ ዝቐነየት ቶቢ ኣልደርዊልድ ንምስግጋር ቶተንሃም ተካኢኡ ኣብ ዝተረፈ ናይ ምስግጋር መዓልታት እንተረኺባ ከም ዘይትግታእ መርበብ ሓበሬታ ጎል ገሊጻ። ኣቐዲሙ ነዚ ቤልጅማዊ ንምዕዳግ በታ ማንቸስተራዊት ክለብ ዝተሰልዐ መጠን ገንዘብ ብኣቦ መንበር ቶተንሃም ዳንኤል ሌቪ ተቐባልነት ከም ዘይረኸበ እዩ ዝግለጽ። እምበኣርከስ ክቡራት ተዓዘብትና፣ ዕለታዊ ዜና ስፖርት ኣብዚ ይፍጸም።